ሕዋት እንኳዕ ደሓን መጻኩም ስለዚ በቲ ናይ መጀመርያ ዓብ ኣርእስቲ ምናልባሽ ክንጅምር መስለኒ እዚ ናይ ኢትዮጵያ ኣብ ርእሲ ኤርትራ ከምኡ እውን ናይ ፋኖን ናይ ትግራይን ሓይልታት እትገብሮ ዘላ ክሲ ኤርትራ ምስ ፋኖ ወይ ከዓ ምስ ትግራይ ኮይና እዚ ብፋኖ ዝግበር ዘሎ መጥቃዕትታት ተዋህዶ ኣላ ዝብል ክስታት ይመጽእ ኣሎ ናብ ውድብ ሕቡራት ሃገራት ደብዳቤ ጽሒፋ ኣላ እዚ ሓደ ዓብን እዋናውን ኩነታት ይመስለኒ ብመንጽሩ ክትሪኦ ከለካ እዚ ኩነታት እዚ ኢትዮጵያ ሎምደ ጽባሕ ብሓይሊ ብፍቶት ክወስደልኩም እየ ወደብ ትብል ነይራ ግልብጥ ኢላ ኣብ ከምዚ ዓይነት ክሲ መፅኣ ኣላ ምናልባሽ ከገርመና ይኽእል ይኸውን ብመንጽሩ ከዓ ምዚ ፋኖ ዝገብሮ ዘሎ መጥቃዕትታት ኢትዮጵያ ከቀደም ሓይሊ ነይርዋ ድዩ ዝብል ሕቶታት እውን ከምጽእ ይኽእል እዩ ካልእ ብመንጽሩ ከዓኒ ካብ ኤርትራን ካብ ሕወሓትን ነዚ ብኢትዮጵያ ዝመፀ መግለፂ መልሲ ሂቦምሉ ኣለዉ ብኡ ንጀምር እሞ ሽዑ ናብቲ ካልእ ኣርስታት ከዓ ንዛረብ ዶክተር መብራህቱ ብኣኻ ክጅምር እሞ ሽዑኡ ምስ ሰንጋል ኮይንና ንሕና ከዓ ክንምላእልካ ኢና يقني اللي حاو سامسون دكتور سامسون كون حاو سنغال كم يغنيهم سماعتي كم تزبلك زي كونتات زي من الوقت بعين دبلوماسي والتحدراوي بناي ستا نجارات كرأخو فلاليها كرأخو نخل جن بحافش وترياخا بحدث أساس رأي تي صمدو كنبل كلنا حجس صمدو نبينو ناي تقراين ناي إيرتران فليها خرائي كلني مجمريا دهرو عل بريتوريا اتوم بوعل بريتوريا زخور ريو من قستي إيرتران فانون إيوم منالبات تقدما يصمدو أمونكو إيرتران فانون إيو الكاون كتزارب تخليها حجزي أمونكو تقراين إيرتران ناي محارا فانون زرزلو قبر ملسي نايت جوجوي بوليسي ناي أبي أحمد ويكا ناتو أكايدا أنصارو زخيد قبر ملسي مجمريا وعل بريتوريا ناي محارا حيلتاتن ناي إرتران حيلتاتن سلازي إتوس زخور ايو كابوخا أبي أحمد أنصار فانو ويكا أنصار ناي محارا حيلي متكعات مسفلسمة أعبي ومالتي كابو حليفوخا أب تقراي نتي وعل بريتوريا أبايتا كفتسمو سلازي كالا ويسلز دلي زي دلي نحوحات كاب كمودب كم بارتي كسرز سلازو السنة نحوحات نسئلو مالتي سلازي كله قبر ملسي أنصار أبا أحمد ويكا أخبت قبوي بوليسناي أبا أحمد زبقاسي حوحات أب حزب تقراي عبد سرت زلو ودب ايو حوحات كي حاسكا حزب تقراي كتحز عبز اوانزي دارقا أتسقاميو سلازي تي عابي جيغا نحوحاتن تدي افن كتنصل مفتان مالتيو نزوم حيلتات زيوم نايفانو حيلي نحوحات حيلي نابي إيرترا خمز سقعو زقبرم أبي أحمدي كابو حاليفو كم تزفل ذرعنايو دبلوماسياو متكعتي أبلع لإيرترا تجميرو بحرقنا حزينة بحقاو مقدين تزيت خائلون بحيلي زبل زرباتات مثيو كابناي كلتهم هاجرات قجر صغيرون كساب ناب دبلوماسياوي كونتات صغيرون ناب حدب حاجها ودب حبرات هاجرات كيرو مالتي أبو دب حبرات هاجرات بمقدي بريسيدنتنا إثيوبيا تايي هاسك سلاسي ني دبلوماسياو قدايد إثيوبيا عمونغو خلطميات ذلا هاجريا نفلق نيلن نغير بحرن عبل كيتيو إثيوبيا أب زوبا غير بحري صلاويت هاجريا سلازي أب هنداو كيانوسن أب قيع بحرن وساني قدوخ تصاوز ذلا هاجريا زبل أب ودب حبرات هاجرات قوسكواس كيرو كان ميئون أمباسادر ناي إثيوبيا ودب حبرات هاجرات ጸጋ ኣብ ከባበው ዝበሃል ኤርትራ ኣብ ከባቢ ዶብ ዘለዎ ሓድሳትና ተቆጻጺራ ኣላ ህዝብና ተበሳብስ ኣላ ዝብል እውን ጥርዓን ኣብ ውድብ ሕቡራት ሃገራት ኣቕሪቡ ነይሩ ካብኡ ለመቐነ ከዓ
ድሕሪ ዝመጥቃዕትታት ናይ ፋኖ ጊዴዮን ጢሞቴዎስ ወይ ከዓ ሚኒስትር ወፃኢ ጉዳያት ናይ ኢትዮጵያ ኣብ ውድብ ሕቡራት ብዘቕረቦ ጥርዓን ኤርትራን ሕወሓትን ፋኖን ሰለስቲኦም ብሓደ ኮይኖም ኣብ ልዕሊ ኢትዮጵያ መጥቃዕቲ ከፊቶም ኣለዉ። ስለዚ ኢትዮጵያ ናይ ህልውና ሓደጋ ኣጋጢምዋ ኣሎ ዝብል ወፍሪ ተኻይዱ ኣሎ። ካብቲ ዝበሃል ንኣብነት ንኦላ ናይ ኦሮሞ ሓይሊ ኣብ ፅምዶ ኣሎ ዝብሉ ኣለዎ እንዲኦም ኢትዮጵያ ናይ መንግስቲ ኢትዮጵያ ወይ ከዓ መንግስቲ ብልፅግና ግን ነቲ ዲቫይድ ኤንድ ሩል ፈላሊኻ ግዛዕ ወይ ከዓ ፈላሊኻ ኣጥቅዕ ዝብል ፖሊሲ ብምኽታል ብዛዕባ ናይ ኦሮሞ ሓይሊ ዳርጋ ብዙሕ ኣይዛረብ የለን። ሰለስቲኦም ሓይልታት ናይ ሰሜን ሓይልታት ብሎም ሓንሳብ ትግራይን ኣምሓራን ፋኖን ኤርትራን ፋኖን ማለት እዩ። እዞም ሰለስቲኦም ሓይልታት ኣንጻረይ ገጢሞም ኣሎ ይብል። ነቲ ናይ ኦሮሞ ሓይሊ ግን ብዙሕ ኣይዛረበሉን ዘሎ። ምናልባት ንሓውሰንጋል ገድፈሉ ሞ ድሕሪኡ ከዓ ጠሊቕና ክንኣትው ትርእስቲ ምናልባሽ ቅድሚ ናብ ሰንጋል መኻረይሲ እታ ሓንቲ ዘለዓልካያ ነጥቢ ኣገዳሲት ኣላ። እቲ መጀመርያ ናይ ፅምዶ ስኒ ኣብ ክንዲ ምስ ትግራይ ምስ ናይ ኣምሓራ ምናልባሽ እውን ናይ ኦሮሞ ሓይልታት እዩ ኢልካ ነርካ ኣገዳሲት ነጥብያ። ምክንያቱ ኣብ ይህወደግ ከሎ ናይ ኤርትራ መንግስቲ ምስ ኩሎም ናይ ኢትዮጵያ ተቃወምቲ ኣብቲ እዋንቲ ናይ ይህወደግ ተቃወምቲ ፅቡቅ ርክባት ክሳብ ናይ ማዓስከር ኣብ ኤርትራ ነይርዎም እዩ። ኣብ ምስ መፀ ምስ ኣብ ምስ ተሰማምዑ እዮም ዳርጋ ንኢትዮጵያ ኣትዮም መብዛሕቶም ካብቶም ሽዑ ዝነበሩ እቶም ዝሓየሉ ተቃወምቲ እንድሕር ኣለዉ እንድሕር ነይሮም ከዓኒ እዞም ናይ ኦሮሞ ሓይልታትን ናይ ኣምሓራ ሓይልታትን እዩ። ምክንያቱ ናይ ትግራይ ዝነበረ ሓይልታት ዳርጋ ወላኳ ተነበሩ ግን ድኽም ዝበለ ክንብሎ ንኽእል። ምክንያቱ ኣብቲ እዋን እቲ ናይ ትግራይ ሓይልታት ኣብ ኢትዮጵያ ስልጣን ሒዞም ስለ ዝነበሩ ምናልባሽ ትሽዑ ዝነበረ ፕሮፓጋንዳ ወይ ናይ ይህወደግ ሓይሊ ብፍላይ ከዓ ናይ ሕወሓት ሓይሊ እውን ትርንዕ ዝበለ ስለ ዝነበረ ሕጂ እንታይ እዩ ዘርእየካ መንግስቲ ኤርትራ ምስቶም ናይ ኢትዮጵያ ተቃወምቲ ዝበሃሉ ሓይልታት ዳርጋ ኩሎም ዳርጋ ፅቡቅ ርክብ ይፀኒሕዎ። ምናልባሽ እቲ ሰላም እኮ እንተኾነ እቲ ርክብ እቲ ከምዘይሃሰሰ ብዙሓት ኣብቲ እዋን እቲ ኣብ ኤርትራ ዝነበሩ ሓይልታት ክዛረቡ ትሰሚዕ ኢኻ ማለት እዩ። ሕጂ እዚ ኩነታት እዚ ክንሪኦ ከለና ሕጂ ንቅድሚት ክንወስዶ ከለና ድሕር ገለ ዓመታት ክሳብ ሕጂ ሰረት ከም ዘለዎ ዳርጋ ብዙሕ ዝሰሓት ኮይኑ ይስማዓንን። ሰንጋል ኣባኻ ክወስደካ ሕጂ ሓንቲ ካልአይቲ ነጥቢ እዛ ከፋፊልካ ናይ ምጥቃዕ ዓብይ ስጉምቲ ዳርጋ ጀሚርዋ ነይሩ ንሕወሓት ነፂሉ ተዓዊትሎም ኣብቲ ቀዳማይ እዋን ክትብል ትኽእል ኢኻ። ድሕሪኡ ናብ ሓይልታት ናይ ኣምሓራ ናይ ምኻድ መደብ ነይርዎ ከምኡ እውን ናይ ኤርትራ መደብ ነይርዎ። እዛ ኩነታት እዚኣ ኣስከርአያ ከመይ ኮይና ትስማዓካ? ትፈሽል ኣላ ዶ ምስለካ ሕጂ ምዚ ናይ ኦሮሞ ናይ ፋኖ ዝካየድ ዘሎ ኩነታት ምስኣ ወሲኽካ ክትሪኣ ኢለ ጽቡቕ የቐኒለይ ኣቐዲመ ከም ዶክተር መብራህቱ ዝበሎ ንሳምሶም ንዶክተር መብራህቱ ንዶክተር ሳምሶምን ንዶክተር መብራህቱን ከመይ ቀኒኹም እንኳዕ ደጊምና ረኸበና ይብል ንሰማዕቲ ሰላምታ መሳቕረብኩ ናብ ክስታይ ከኣቱ ፅምዶ ትብል ኣምር መጀመርታ ምክንያቱ እዛ ፅምዶ ትብል ኣምር ደጋጊምና ኢና ንሪኣ ዘለና ሕብረት ዝልወጥ ተወሳቲ እዮም ዝልወጡ ዘሎ እቲ ፖለቲካዊ ኣምር ግን ኣሎ። ሕጂ እዚ ፖለቲካዊ ኣምር ናይ ፅምዶ ንኣብነት ኣብ ኢትዮጵያን ኣብ ኤሪትራን ኢለ ከመፅአ ኣብ ኤሪትራ ኣብቲ መጀመርታ እዋን ኣብ ግዜ ብረታዊ ቃልሲ ብሓደ ወገን ተሰሊፎም ዘለዉ ሓይልታት ፅምዶ ነይርዎም ብውሕዱ ህዝባዊ ግንባርን ወያነን እንዳበልና ንገልፆም እቲ ፅምዶ እቲ ንክዕውቶም ኢሎም ዝተኸተልዎ ፅምዶ እዩ ነይሩ። ግን ካብኡ ቅዱስ ፅምዶ ግን ኣይነበረን። ኩሉ ግዜ ንነዊሕ ዝጠመተን ስትራቴጂ ሃልይዎ ኣብ መትከላትን ኣብ ዕላማታትን ዝተመርኮሰ ይነበረን። ናይ ፀላኢ ፈታወይካ ኣብ ዝብል ናይ ሓፂር ግዜ መክሰብ ጥራሕ ኣብ ግምት ዘእቱ ይካይዳ ነይሩ እቲ ፅምዶ ዝበሃል። ስለዚ ብመትከል ብዕላማታትን ዝተደገፈ ዘይኮነ ንነዊሕ ግዜ ንነባሪ ዝምድናታትን ክፈጥር ኢሉ ዝተመስረተ ዘይኮነ ንሓፂር እዋን መክሰብ ኢሉ ዝካየድ ናይ ረብሓ ናይ ፀላዕየን ፈታውን ዝምድናታት እዩ ነይሩ። ርኢና ኢና ይደክም
يمعبل يدتم يمعبل ما بلي يمشيو تاريخه خم أصل زخنة زحج زلنا وان كأني بقى كم تكات كأيرو ترحم تانيهم دتيهم حنسا محازو تيقونو أب حدث أمدو تانيهم كأني أب كان استفاداليو خوينهم تبراج أو خوينهم قوام وخانو ريهم حجة أتمليسهم كأني يعرف خوينهم كأنو ريهم بجزي أول تايم إذا تقول تاني نايهو بيقولن إقبل جدي نايتهم جزاء حيلتات عمر سلطانهم نتي ስድስዕ ዝኾነ ሸውሃቶም ንምርዋይ ብሽም ህዝቢ እንዳገበሩ ዝፃወትሉ ዘላግፅሉ ዘለው ተዋስኦ ኮይኑ እዩ ዝስማዓኒ ስለ ዝበለከ ትማሊ ንህዝቢ ኤርትራ ንህዝቢ ትግራይ እንድሕር ተባሂሉ ስለምንታይ ይበኣሱ እንተተባኢሶም ከ ኣብ ጠረጴዛ ኣትዮም ስለምንታይ ዘዩ ስለምንታይ ኢሎም ኸ በቲ ሓደ ሸነኽ ከዓኒ እንደገና ከዓኒ እዚ ናይ ባድመ ንብሎ እዚ ናይ ገለ ንብሎ ኩናት ክመፅእ ከሎ ከዓኒ ክልቲኦም ከዓ ክተሃራርሙ ነቲ ክልቲኡ ህዝቢ ከዓኒ ኣብ ካብኡ ጠቢሶም ከዓኒ ሕርርዎ ኢና ርኢና ምንም ክጠቕምዎ ይረኣናን ካብ ፅምዶ ዝተረኽበ ውፅኢት ብዙሕ ዝረኣናዮ ዳርጋ የለን ግዝያዊ ጥራሕ ኮይኑ እዩ ዝተርፍ ብወገን ኢትዮጵያ ንርኣዮ ኢህወደግ ኣብ ዝነበረትሉ እዋን እንተ ደኣ ከይድካ ዋላ ደርጊ ኣብ ዝነበረሉ እዋን ፅምዶ ኮነ እዩ ናይ ቆላ ዶ ናይ ገለ ዶ እንዳበለ ፅምዶም ሰዓቶም ገለ ብዙሕ ርኢና ኢና ኩሉ እዚ ፅምዶታት ብወገን ደርጊ ዝግበር ዝነበረ ፅምዶ ኣይነበረን ምሻለካ ንህዝቢ ሓልዩ ንህዝቢ ኢትዮጵያ ንህዝቢ ኤርትራ ዘርብሕ ፅምዶታት ኣይነበረን ሎምቶም ቆላማ ደጋማ እንዳበሉ ምስ መንግስቲ ሃይለማርያም ዝሰርሑ ዝነበሩ ንውልቃዊ ረብሐኦም ኣብ ግምት እትዮም እምበር ንህዝቢ ኢትዮጵያ ወይ ንህዝቢ ኤርትራ ኣብ ግምት እትዮም ኣይኮኑን መንግስቱ ንዕኦም ክሕዝ ክደሊ ከሎ ንህዝቢ ኤርትራ ወይ ንህዝቢ ኢትዮጵያ ይጠቅም ኣለኹ ኢሉ ይኮነን እንታይ ደኣ ነታ ንሱ ዝዓሊምዋ ዝነበረ ሓይሊ ንምድልት ሰላልፊ ሓይልታቱ ንምሕያል ንምድራቕ ዝገብራ ዝነበረ ፀወታ እያ ነይራ ስለዚ እዚ ተዋስኦታት እዚ ዕምሪ ስልጣኖም ከናውሑ ዝገብርዎ ናይ መልእኽቲ ኣተሓሳስባ ኮይኑ ዝረኣየኒ እንዳቐፀልና እንተ ደኣ ከድና ዋላ ኣብ 2018 ንድሕሪት እሞ ንኸይድ ኣብ ኢትዮጵያ ሓድሽ ፅምዶ ርኢና ሓድሽ ቅድሚ ሕጂ ወይ ተሳምሕናዮ መዝሙር ፅውፅዋ እዩ ነይሩ ፅምዶ ኦሮማራ ኣምሓራን ኦሮሞን በቃ ተሓዊስና ኢና ተባሂሉ ኣኳን ኣኳን እዩ ተባሂሉ ነይሩ ንነዊሕ ግዜ ግን ክትከይድ ኣይከኣለትን ምክንያቱ ናይ ተበለፅቲ ጉዳይ እዩ ንህዝብን ንሃገርን ሓልዮም ኣብ መትከል ዕላማታት ስለዘይነበረ ነዊሕ ግዜ ኣይፀንፈን እኳ ደኣ ሎሚ ክልቲኦም ክፋነኑ ክልቲኦም ኣብ ኩናት ክኣትዉ ኢና ንርኢ ዘለና ኣብ ኢህወደግ ዘመን እንተሪኢኻ ናይ ኤርትራ ሓይልታት ተቃወምቲ ፅምዶ ኢለን ምስ ኢህወደግ ኣትየን ነይረን እየን ከመ ኢለን ኣብ መወዳእታ ሎም ንሰምዐን ዘለና ከ ኢህወደግ ዋላ ቲፒኤልኤፍ ወያነ ትጥቀመልና ጥራሓ ትደሊ ነይራ እምበር ሓቀኛ ፅምዶ ኣይነበረን ንህዝቢ ኤርትራን ንህዝቢ ትግራይን ዝርባሕ ኣይነበረን እንዳበሉ ባዕላቶም እቶም ትማሊ ተዋሳዕቲ ዝነበሩ ክገልፅዎ ኢና ንሰምዕ ዘለና ስለዚ እዚ ፅምዶ ዝበሃል ዘሎ ኩሎም ሓይሊ መሰረት ገይሮም እቲ ስነ መጎት ናቶም ሓይሊ ዝኾነ ሓይሊ ንምድራዕ ንግዜያዊ መክሰብ ኢሎም ዝፃወትዎ ተራ እምበር ህዝቢ ኣብ ግምት እትዮም ኣይኮነን ዝብል እያ ዘላት ነታ መረዳእታ ርኢና ኢና ከዓኒ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን እንድሕር ወሲድና ነዛ ናብ ሕጂ ዝመፀት ኣርእስቲ ነታ ንዓ ፎካስ ክገብር ህዝቢ ኤርትራን ህዝቢ ትግራይን እኮ እቲኦም መራሕቲ ናይ ኤርትራን ናይ ትግራይን መራሕቲ ኣብ ዝተራኸብሉ ሰዓት ዝክረካ ኣብ 2018 ንዕኦም ገዲፉ ንመርሕቲ ኮይተኸተለን እቲ ነቲ ዝፈትዎ ህዝቢ ተናፋቂሩ ዝነበረ ህዝቢ ተፈላለዩ ዝነበረ ህዝቢ ነይዱና ንሕሕዱ ክትሓቆቆፍ ኢና ርኢና ስለዚ ብመሰረቱ ህዝቢ ትግራይን ህዝቢ ኤርትራን ብእሲ ዝበሃል ነይርዎ ኣይፈልጥን እዩ ስለዚ ኣብ መንጎ ህዝቢ ትግራይን ህዝቢ ኤርትራን ፅምዶ ዝበሃል ኣየድልዮምን እዩ ቀደም ዝተፃመዱ እዮም ኣብ ሰናይ ጉርብትና ኣሚኖም ዝኸዱ ምሻለካ ኣብ ሕውነትን ማዕርነትን ኣሚኖም ዝኸዱ ዝነበሩ ኣሕዛብ እዮም ስለዚ ሓድሽ ፅምዶ ዝበሃል ነዚኦም ሰባት እዚኣቶም ኣየድልዮምን እዩ የድልየና ኢሎም ከማን ኣይፈልጡን እዮም ማዕፆም ጥራሕ ክፈተሎም እቲ ምቹእ ሃዋህው ፍጠረሎም ብማዕርነት ነጊዶም ዝነብሩ ብሓንሳ ተንጎራባብት ኮይኖም ተደጋጊፎም ዝነብሩ
ببهلن ببزح نجاراتن زت أساسرون زداقا قفون أحزاب انبر تجمع أحزاب كوينهم عيفلطون يوم زبا أسوام زلو جزاء حيلتات رحم حنساء جزاء حيلتات ناي تجراي حنساء جزاء حيلتات ناي إريترات رحم إذا أمدو زخاني متعوتي ناي بوليتيكا خوينو ترحي تاريخو زلو نابزبل كخيد سلازي أمدو زنسوم عزلنا متسرز زي بليو نقالات نمتعام تباهيلو نهزب إريتران نهزب تجرايني البحاليو نوصل دوم ودحان شعبي أقوات انقاط سلازخونت حجي ناي منقستنا إريترا وطيوم أمدو إلوم تقاريبو ما يفلطون يوم بناعشلو كادرتات جيروم ترحم تتصمدو زكايدوا ኣብ ትግራይ እንተሪእናዮም ግን እታ ፓርቲ ትበሃል ሲ እታ ህወደግ ረኪባ ቀዳማይ ሲ ፅምዶ ኢላ ሲ ህዝቢ ኤርትራስ ዓዊሉ ነቲ ፅምዶ ይግለፅ ኢላ መግለፂ ሂባ ህዝቢ ኤርትራ ዓው ዝብለሉ ምክንያት የለን ህዝቢ ኤርትራን ህዝቢ ትግራይን ሲ ፅምዶ እዩ ካብ ቀደሙ መናብርቲ እዮም ንዘለዓለም ከዓ ክነብሩ እዮም መፃምድቲ ኮይኖም እዮም ተፈጢሮም እያ እታ ሕቶ ሕጂ ንሶም ስኢሎም ከምዚ ኮይኑ ዶ ተበሉ ናይ ህዝቢ ይብሉ ነይሮም ናይ መንግስቲ ናይ ፖለቲካ ሓይልታት ምዃኑ ከዓነ ኣብቲ ጉባኤኦም ባዕላቶም ከዓ ኣውጆሞ እዮም ክብለካ ደለ ናትና ኣይኮነን ናይ ህዝቢ ኩሉ ፀኒሖም ሲ ናይ ህዝቢ እንተኮይኑ ዳ ስለምንታይ ይውጁ ስለምንታይ ከሕይል ህዝቢ ኤርትራ ድምፂ የስምዕ ይብሉ ኣለዉ ስለዚ እዚ መላገፂ እዩ ህዝቢ ብከምዚ እንዳላገፅ ኩሉ ክትነብሩ ኣይትኽእሉን ይኹን እያ እታ መልሰይ እቲ ፈላሊኻ ግዛእ ትብሎ ዘለካ እዚ መናፍቅ ሓይሊ እቲ ስነ ሞጎት ናቱ ኣብ ሓይሊ ጥራሕ ዝኾነ በቃ ኩሉ ግዜ ነዚ ከምዚ ጥራሕ እዩ ፈላሊኻ ገዚእካ ጥራሕ ክነብር ዝኽእል ስለዚ ኣብ ኤርትራ ዘሎ ስርዓት ዲክታተርያዊ ስርዓት እዩ ገባት እዩ ምዕራፍ እዩ ስለዚ ነቲ ህዝቢ ፈላልዩ ጥራሕ ክነብር ዝኽእል ኣብ ኢትዮጵያ ዘሎ ስርዓት ተመሳሳሊ ከምኡ እዩ ብናተይ መረዳእታ ጥራሕ ኣይኮነን ናይ ዓለም ምሁራት ዘለዉ ሲ መፅናዕቲ ገይሮም ዲሞክራሲ ዘለዎን ሃገራት ዓይኖት እየን ዓይነት እዮም ከገበት ዝብሉ ሲ ኣብ ኩሉ መፅናዕትታት ኣብ ኤርትራ ዘሎ ኣብ ኢትዮጵያ ዘሎ ደረጃኦም ንእሽተይ ይፈላለዩ ይኸውን ፌይል ገይሮም እዮም ኩሎም ገበት እዮም ኩሎም መለኽቲ እዮም ተባሂሎም እዮም ዝግለፁ ሓንቲ ካብቲ ሓደ ንእሽተይ ፍልልይ ክህልዎ እንተዘይክእሉ ሲ ገበትን መልእክትን ስርዓትን ቴማት እዩ ዘለዉ ብደም ህዝቢ ብረሓፅ ህዝቢ ክነብሩ ዝደልዩ ክጣልዑ ዝደልዩ እምበር ንህዝብን ንሃገርን ዝሓልዩ ኣይኮኑን እሞ እዚ ዝበሃል ዘሎ ድምፂ ናይ ፅምዶ ፅምዶ እንዳበሉ ብክልቲኡ ወገን ዘፅምሙና ፈላሊኻ ንምጥቃዕ ሃይልኻ ንምድራብ ዝገብሮ ታክቲክ እንተዘይኮይኑ ብዙሕ ትርጉም ዘለዎ ንክልቲኡ ህዝቢ ዝጠቅም ኮይኑ ግን ኣይስማዓንን ሓራይ ሰንጋል ክልተ ዓበይቲ ነጥቢ እንዲኻ ተምፅእ ዘለካ ሓደ ፅምዶ ስልታዊ እዩ ካልኣይ ከዓኒ ፖለቲካዊ እዩ ኣብ ክልቲኣተን ኣነ ይሰማማዐ ወላ ሓንቲ ክሳይ የብለይኒ ግን ብካልእ ወገን ክትሪኦ ከለካ ከዓኒ ሎሚ ሃገር ፖለቲካዊት እያ እታ ስቴት ትበሃል ማለት እዩ ብፍላይ ኣብ ገለ እዋን ከምዚ ናይ ኢትዮጵያ ንሪኦ ዘለና ክወረኩም እየ ክበልዓኩም እየ ክብል ከሎ ክመፅእ ከሎ እዚ ዓይነት ፅምዶ እዚ ንከምኡ ዓይነት ወራር ዶ ክንብሎ ናይ ወራር ቃላት ንምክልካል ተራ ኣለዎ ድዩ ንዝብል ሕቶ ይድሓር ዝመፀልካ ምናልባሽ ምዛ ናይ ውድብ ሕቡራት ሃገራት እውን ትሳነ ኮይና ይስማዓኒ ስለምንታይ ኢትዮጵያ ትጠርዕ ኣላ እስከ ናባኻ ክመፅእ ዶክተር መብራህቱ ስለምንታይ ኢትዮጵያ ትጠርዕ ደላ ኣብዚ እዋን እዚ ክበልዓኩም እየ ከጥፍአኩም እየ ሓይሊ ኣለና ገለ ክበሃል ፀኒሑስ ሕጂ ተመሊስካ ንኤርትራ ከምኡውን ንትግራይ መክሳሲ እንታይ ያምፅኦ ሓደ ካልእ ፖለቲካዊ ታክቲክ ድዩ ወይስ ካብ ክቱር ስጋኣት ዝመፀ ኮይኑ ይስማዓካ ካብ ክልቲኡ ክብገስ ዝኽእል ይመስለኒ ንኣብነት እቲ መንግስቲ ኢትዮጵያ ወይ መንግስቲ ብልፅግና ኣብ ልዕሊ ኤርትራ መጥቃዕቲ ክፍፅም ብሕጋዊ መንገዲ ብሓይሊ ዓሰብ ክሕዝ ካብኡ ሓሊፉ እውን ብውሽጢ ውሽጢ ዝዛረብሉ ክሳብ ኤርትራ ናይ ምፍራስ ድሌት ዝብል እዚ ኣግሂዶም ክዛረብሉ ዝፀንሑ እዩ ሕጂ እቲ በቲ ሓደ ወገን ዘሎ ሓይሊ ከዓ ነዚ ስግኣት እዚ ስቂሉ ዝርዮ ኣይመስለንን ሕጂ ብዙሓት ዝብልዎ ዘለዎ እቲ ናይ ፋኖ ሓይሊ ኣብ ዝሓለፈ 18 20 መዓልታት ዝፈፀሞ መጥቃዕቲ ፍልይ ዝበለ ቅድሚ ሕጂ ናይ ደባይ ኩናት ዝመስል ነይሩ እዚ ግን ዳርጋ ጀነራል ተፈራ ማሞ እውን ኣብ ደገ ወፂኡ ዝተዛረቦ ኮንቨንሽናል ዝኾነ ዕላዊ ኩናት ኢና ኣብ ልዕሊ ብልፅግና ክነካይድ ዝበሎ
دارجا حلاو كويناتي زمثل قص نقص جنبار نجنبار زقت أمولي زمثل أجيب زحات تنتنتي فانو نزخ جبر عام اللوديو زبلو اللو قال يوم نايت جراي حيلو انت حاويسو زبلو له قال لي أتمر ولا بيتا قطدي تحوسو استراتيجي كاوز خوانا مريحندت كاب إيرتران كاب تجراين كم زرخبة يوم زقلصو مالت فانوس مستزلو في الليات مستزلو تمكرون عامن كم زعينة متكعاتي ككايراي كإلنيو كاب زبليو حجي كدميو بالسجنا كم زسمع قبل علي إيرتران متكعات كوصل وسينو خمس نبرة يو زقلس قالي عطان كم زلوون علتون أب ورقة عميتو علت حمشتن شدشتن تكمتي بجنبار عصب متكعات خفت تداليو كم زنبرة زقل سؤالو حجي دحرزن أي متكعة نايفانو متكعتي نعبنتتي أب عفر تأكيبو زنبرة سراويت إثيوبيا أتي كبت براتون تسراويتون ناب أمحرا كان صاحب كم سجدد إيو زقل زلو فانون ولاتي كويناتو كاودينا انتبلو جينا أبايتا تخونتات يغصلي زلو سلازة حدا أبايتا بستفتر خونتات سرعات بالسجنا أسقا خونتات سلسفتره إيرترا تتكعن الله بمجد صمدوم سمحرام فانون كوينا تتكعن الله كاب زبل كاب حق إنيا سقعت تبقى خون خالي بتحادو مجد خاء حدا متكعت خطفتن دليخا خاء مخنيت يهلو كامالتي سلازي إيرترا قبل علي نهلونا كونتات ويكا أسقا كونتات فتيراس لزلا قبل على إيرترا كوينات كخفت خالي عالم صعيلة خطرية بلان سلازي نتي أنا زدليو زلخو ناي ورار ويكا بحرنا محاج إيرترا ناي متكع كونتات مخوني يخون اللي كسمعون يخالي نالبات مساعة حيزات خير عن طوين تايلا نيرة اتناي أورومو حايلي إثيوبيا بزح تزارب اللي يلان أتصمدو بزح جزي زقلت زلو نا إيرتران ناي تقراين ناي محارة حايلن بحادي خدو خمزلوي أبزي تدعز ناي سمين حايلي زبهال زلو كند علاموني أبي أحمد كابسلتان كالي ويكوغد كوينو تنا أورومو حايلي أبزي صمدو زخاتو أقداسيو ምክንያቱ እቲ ፖለቲካ ናይ ኢትዮጵያ ብብሄር ብኸባቢ ዝተወደነ ስለ ዝኾነ ናይ ኦሮሞ ሓይሊ ተደኣ ዘይኣትዩ እዚ ዘሎ ናይ ኣምሓራ ሓይሊ ወይ ከዓ እዚ ዘሎ ፅምዶ ኣብ ክልል ኣምሓራ ተደሪቱ ክተርፍ ስለ ዝኽእል ናይ ኦሮሞ ሓይሊ ኣብኡ ክመፅእ ኣድላይ እዩ ንኣብነት ወሎ ካብቲ ናይ ምኒልክ ሃርትላንድ ወይ ከዓ እቲ ቀንዲ መሬት ናይ ምኒልክ ዝበሃል ስትራቴጂካዊ ቦታ ናይ ኢትዮጵያ እዩ بمعراب مس أمحارة الرخب بسمين مس تجراي الرخب بمبرق مس عفار الرخب بدوب كأ دوب معرابن مس أرومو الرخب مريس لزخونة ولو محازمات فلا يستطيع زلوا على الجاشنا جلز بهالكبابيتات والثاني استراتيجيكاي بوتاناي إثيوبيا تدخلوا سجيركا نعدي سالوقت أتو سرعة بالتسجن ناخت على الخينكا بتوم ناي أورومو حيلتات أبزي حوسو أقداسي حجز أبي أحمد نتصمدو ناي ثلاثة حيلتات مخانو ناي أمحاران ناي تقراين ناي إيرتران إيلو ترح مقلاسو نتناي أورومو حيلي كابو كنتصل كم زل يزمسل كمون أبزي زغطل زلو خيناتات اتناي أورومو ليو حيل زبحال ويكا فلي حيل ناي أورومو أبتي ناي أمحارا كلل ببزح حالي زقع زلو يوحز زلو سلازي أمونغو أورومون أمونغو أمحارانون حارة جنبار تفتير له مالتي سلازي أولا أبتي صندو كأتو نا أورومو حالي أبتي صندو كأتو وصاني مثلا تدعى متعلامة أديس أبا هيت كان أبي أحمد مقلاي كوين اوكي
እቲ ከደጋጋሚ ጥርሓን ዝብሎ ዘሎ ከምቲ ዶክተር መብራህቲ ዝበሎ ሰማምዓሉ እንዴ ሓደ ንሕብረተሰብ ሕብረተሰብ ዓለም ኩናት ከገብር እየ ትብል እንተለካ ተፅዕኖ ካብ ሕብረተሰብ ዓለም እዩ ክመፀካ ዝኽእል ኢትዮጵያ ትፈርሖ ነገር እንተደኣልይዋ ከዓኒ እሱ እዩ ምክንያቱ ካብ ናይ ደገ ቁጠባ እያ ትነብር ናይ IMF ናይ ወርልድ ባንክ ደገፍ እንተደኣ ተኸልኪላ ናይ ኤሮጳዊ ሕብረት ደገፍ እንተደኣ ዘይብላ ቁጠባዊ ደገፍ እየ ዝብል ዘለኹ ወተሃደራዊ ዘይኮነ ቁጠባኣ ሳስተይን ክገብር ኣይክእል እዩ እቲ ኩናት እውን ንነዊሕ ግዜ ከተካይዶ ይትኽእል እያ ስለዚ ንዓኣታቶም ክትከስብ ኣነ ተበዲለ እየ ዘለኹ ተገዲደ እየ ኩናት ዝኣቱ ዘለኹ ንምባል ዝጥቀመሉ ዘላ ስትራቴጂ እዩ ኮነ ኢሉ ተሰሪሑ ብምድግጋም ከዓኒ ደጋጊምካ ሓቂ ንምምሳል ንምግባር ትጥቀመሉ ዘላ ስሩዕ ናይ ዲፕሎማሲ ኣሰራርሓ እዩ እየ ትብል ዘሎ ክኸውን ዘለዎን ስሩዕን ናይ ዲፕሎማሲ ኣሰራርሓ እዩ ናይ ግድነት ኣይኮነን ዋላ ክበልር ደሊኻ ዋላ ምውራር ስግኣት ኣለኒ እንተደልካ ከምኡ ክትገብር ዘለካ እዩ ኖርማል ኣነ ከምኡ እዩ ዝእዝዝ ምክንያቱ ፅባሕንኮ ነብሲ ምክልኻል እየ ገይረ ክትብል ነብሲ ምክልኻል ንሶም ክሳዕ ዝመፁ ተፀባእ ኣይብልን እዩ ዋላ ነቲ ናይ ዩኤን አንቀጽ አርቲክል 51 እያ መስለኒ ፕሪቨንቲቭ ስትራይክ ክትገብር ከማን ፍቀደካ እዩ ስግኣት ሃለኒ ኢኻ ትብል ዘለካ ሕጂ ንዓለም ተስምዕ ኢኻ ዘለካ ጥባሕንኮ ነቲ ስግኣት ከመክን እየ ካብ ዶብ ናተይ ሓሊፈ ክትቅዐ ንምባል እውን ምክንያት ምኽንይ ዝኾነ ክስታይ የቐምጡ እዮም ዘሎ የንፅፉ እዮም ዘሎ ባይታ ክብል ስለ ዝደለኹ እየ እታ ካልኣይቲ ከምቲ ዝብሎ ዘሎ ተፈላለዩ ነይሩ ንዓት ሰራዊት ኣለና ናይ ኣየር ፀብለታ ኣለና ክበሃል ፀኒሑ ኣየር ፀብለታ ክህልዎም ክእል እንጂ ኣብ ባይታ ግን ዘዳለውዎ ሰራዊት ግን እንታይ ምዃኑ ኣብዚ ናይ ትማሊ ናይ ፋኖ ርኢና ኢና ስለዚ ዘይተሓስበ መሰጋጠሞም ከዓኒ ዋው ንሕና ካለ እንተሓሰብና እና ስግኣት ኣጋጢሙና ስለዚ ነቲ ስግኣት ጠጠው ክብለልና እንዳበሉ ተደጋጋሚ እውን ነቲ ጠርዓናት ናብ ሕቡራት መንግስታት ክትቁል ኣሎ ስለዚ እዚ ክልቲኡ ዝበላሲ ይሰማምዓለ ፈላሊኻ ገዛእ ናይ ዝበላ ናይ ትመፅእ ዘላ ናይ ኦሮሞ OLF ስለምንታይ ዘይፅውዕዎም ምትብል ዘላ እቲ ኮሎኔል መን ሽሙ ዝነይሩ እቲ ናይ ዶክትሪን ናይ እቶም ዕሎት ሓለፍቲ ኩሎም ሲ እንታይ ኢሎም ናይ ግብፂ ናይ ታሪካዊ ፀላእትና ኩናት እዩ ግን ብፕሮክሲ ወር እዮም ዘካይዱና ዘለዉ ኢሎም ግን ደግሞ ፀኒሖም ነይሮም እዮም ስለዚ ንዓይ ካብቲ ክብሎ ፀንሑ ዝተፈልየ ነገር ኣይተረኣየንን ጥራሕ ክብል ደልየ እቲ ፕሮክሲ ወር በዓል መን እዮም ዘካይዱ ንዝብል ግን ብርሃኑ ጁላ ገሊፅዎም ነይሩ ነርባዕቲኦም ኢሉ ሎሚ ግን እቲ ናይ ኦሮሞ ትብል ብሜላ ኮነ ኢሎም ሪፎማ እዚኣ ሕጂ ከተዛርብ ትኽእል እዚኣ ከዓ ናይ ፕሮፓጋንዳ ስልቲ እያ ምክንያቱ ነዚኦም ኩሎም እዚኣቶም እዮም ታሪካዊ ፀላእትና በዚኦም ገይሮም እዮም ቅድምሱና ደልዮም ዘለዉ ክብሉ ስለ ዝፀንሑ ቀዳማይ ነዚኦም ኣጥፊእና ኢና ድሓር ብድሕሪኡ ናብ ካልእ ንከይድ እዮም ዝብሉ ነይሮም እቶም ኮሎኔላትን ጀነራላትን ስለዚ ንዓይ ኮንሲስተንሲ ይረኣየኒ ኣሎ እየ ክብል ደለ ስለምንታይ ኦሮሞ ዘይፀውዕዎ እንተልካ ግን ነዚ ኣጋጢምዎም ዘሎ ስርቃት ንህዝቢ ኦሮሞን ነቲ ደቡብ ዘሎን ሒዞም ክኸዱ እንተኮይኖም ኤሪትራ ትግራይ ኣምሓራ ሰሜን ዘሎ ህዝቢ ወሪዱ መፀና ኣሎ እዮም ዝብሉ ዘሎ ስለዚ ነቲ ህዝቢ ኦሮሞ ክሓቅፎ እንተኮይኖም ብሰሜን ዘሎ ሓይሊ እዩ ዝመፀና ኣሎ ኩሉ ጥራሕ እዩ ዋላ ነቲ ናይ ኦሮሞ ዋላ ንኦም እንተዝሳተፍ ሕጂ ይሳተፍ ኣሎ ዶ የለን ዋላ እንተዝሳተፍ ሽሙ ኣይምፀውዕዎን ምክንያቱ ናይ ፕሮፓጋንዳ ስትራቴጂ ነቲ ስነ ልቦና ናይ ህዝቦም መታን ኩሉ እንድሕር ኮይኑ ድኣኒ ጠገም ምሳኩም እዩ ዘሎ ከይብሎም መታን ኮነ ኢሎም ተዳልዮም ናይ ፕሮፓጋንዳ ስልቲ ናይ ኮሚኒኬሽን ስትራቴጂ ገይረ ግን ይርድኦ ክብል እየ ደልየ to the extent ንኩሎም ኦሮሞ ሕጂ ኣካፍዎ እዮም ዘለዉ ንጠፍእ ኢና ዘለና ከም ዘለና እንተለኣኸና ኦሮሞ ተባታቲና ክንጠፍእ ኢና ብመን ብሰሜናውያን ዝብሎ ዘረባ እዩ ዘሎ ስለዚ ሲ ክሳዕ ለማ መገርሳ እውን ኮንታክት ይገብሩ ኣለዉ ውፅኢቱ ዳሕራይ ቀሲልና ክንሪኦ ኢና ግን ዋላ ንኦላ ናብቲኦም ከይኸይድ
ከመይ ጌርና ኸ ምስኡ ቀዳምነት ተደራዲርና ኣብ ጎንና ምእትዎ ኢሎም ካልእ ፃዕርታት ከካይዱውን ይበጋገሱ ኣለዉ ስለዚ ኮነ ኢሉ ዝተገብረ ናይ ኮሚኒኬሽን ወይ ናይ ፕሮፓጋንዳ ስትራቴጂ እዩ ንእሽተይ ክውስኸላ ደልየ ምስ ናብታ ካልኣይቲ ነጥብካ ክንከይድ ቀፅላ ሶሪ ኣኳሊፈካ ነይረ هو تخليت نتبي انتايا زناي فانو حيلتات زقبرو دلو متكعتي من الباش هجي فليز بلا خون خلي كم دكتور مبراتو زبالو هجي اب كندتناي قدم ناي دباي عينت كينات رح كونفنشنال دخونه قص نقط فيت نفيت يواقعو قال ناي بلصقنا حيلتات ወይ ናይ ሰራዊት ናይ ኢትዮጵያ ይማርኹ ኣጽዋር ይማርኹ ቦታታት ይሕዙ ንሪኦም ኣለና ከምዛ ዓይነት ተርእዮ ቅድሚ ዓመት ኣቐዲሙውን ርኢና ነርና ድሓር ግን እንድሕሪት ተመሊሶም እዮም ሕጂ ምናልባሽ ብኣዋዳድባ ብዓይነት ኣጽዋር ምናልባሽ እውን ብደገ ሓገዝ ክህልዎም ይኽእል እዩ ግን ተመሊሱ ናይ ብልጽግና ሓይሊ ዘይስዕሮም ምክንያት እውን ኣይረኣየካን እዩ ምክንያቱ ብዙሕ ኣጽዋር ኣለዎ ብዙሕ ሰራዊት ኣለዎ ኩሉ ዓይነት ሓይልታት ኣለዎ ማለት እዩ ኣየር ድሮን ገለ ኣለዎ እዚ ኩነታት እንዳኾነ ካብዞም ሰሜናውያን ዝበሃል ዘለዉ ብወገን ኤርትራ እንድሕር ከይድካ ብወገን ትግራይ እንድሕር ከይድካ ከዓኒ ሕጂ ብልፅግና ቀዳማይ ፀላኢ እዩ ምናልባሽ ቀዳማይ ፀላኢ ኢልና ተዘይቐመጥናዮ ከዓኒ ቀዳማይ ተቐናቃኒ ናይዞም ሓይልታት እዩ ሕጂ ንፋኖ እንዳጥቅዖ እንዳደምሰሶ ትም ኢሎም ክርእዮ ድዮም ድብል ሓደ ዓብ ሕቶ ይመፀልካ እንታይ ክገብሩ እዮም ኣብኡ ምክንያቱ ንፋኖ እንድሕር ደምሲስዎ ካልኣይ ናብኦም ገፆም ምዃኑ ፍሉጥ እዩ ብመንፅሩ ከዓኒ እዚ ፅምዶ ዝበሃል ዘሎ ናይ ኤርትራን ናይ ትግራይን ኮይኑ ወይ ምስ ናይ ኦሮሞ ሓይልታት እውን ኮይኑ እዚ ካብ ትግራይ እንሰምዖ ዘለና ድምፅታት ከዓኒ ካብ ሰራዊት ናይ ትግራይ ኮይኑ ካብ ኣዘዝቲ ማለት ካብ መራሕቲ ናይ ትግራይ ኮይኑ ብፍላይ ከዓ ኣብዚ ሓድነታዊ ጉባኤ ትግራይ ዝተገብረት ሓደ ካብቲ ደምዳሚ ውፅኢት ዝበሃል እዚ ምስ ኤርትራ ዝነበረ ፅምዶ እዚ ናይ ውዕል ፕሪቶሪያ ዘይምትግባሩ ዝብል እዩ ማለት እዩ ብመንፅሩ ከዓኒ ነዚ ብኢትዮጵያ ዝመፀ ክሲ ብኤርትራን ብትግራይን ድመፀ መልሲ እንድሕር ሪኢካ እቲ ናይ ኤርትራ እኳ ምናልባሽ ከምዚ ናይ ሾው ኦፍ ፎርስ ዓይነት ይድመስል ቀደም ነጊርናኩም ኢና ኣይድኩም ኣክቡ ኣይተንክፉና ቀደም ሓይልታትና ኢትዮጵያ እውን ከምኡ እንዳበሉ ናብ ኤርትራ እንዳቋመት እዮም ጠፊኦም ስለዚ ተጠንቀቑ ዝዓይነት ይድመስል ካብ ትግራይ ከዓኒ ካብኡ ዘይፍለ ግን እቲ ናይ ውዕል ፕሪቶሪያ እንተዘይተተግቢሩ እቲ ሓድነታዊ መሬት ናይ ትግራይ ብተኻእለ መጠን ክመልስዎ ምዃኑ ህዝቢ ከዓ ናብ ቦትኡ ክምለስ ከም ዘለዎ ዝጠቅጥ እዩ ሕጂ ድምር ኣቢልና ክንሪኦ ከለና እንታይ እዩ ድመፅእ ደሎ እንታይ መፅእ ኣሎ ክንብል ንኽእል መብራህቱ ባኻ ቅፅል ዶክተር መብራህቱ I think ሰለስቲኦም ካብ ብልፅግና ስግኣት ስለ ዘለዎም ዋላቲ ከም ዝበልናዮ እቲ ርክብ ስልታዊ እኳ ይኹን ዳ እምበር ናይ ምህላውን ዘይምህላውን ኩነታት ስግኣት ስለ ዘለዎም ሰለስቲኦም ብሓደ ክሰርሑ ተገዲዶም ኣለዉ ኣብ ዝብል ክንሰማዕ ንኽእል ኢና ምናልባት መግለፂታት እውን ኣብ ሓደ ደሚርካ ሪኢኻዮ ነቲ ሓደ ሓይሊ ተሃሪሙ ናይቲ ሓደ ሓይሊ ምድኻም ክኸውን ከም ዝኽእል ኩሎም ዝርድእዎ ዘሎ እዮም ምናልባት ጀነራል ተፈራ ማሞ ዝበሎ ፅቡቅ ገይሩ ገሊፅዎ እዩ ትግራይ ተሃሪማ ማለት ንሕና ተሃሪምና ማለት እዩ ብልፅግና ትግራይ ሃሪሙ ድሕሪኡ ናብ ኣምሓራ ክምለስ እዩ ድሕሪ ኤርትራ ሃሪሙ እውን ድሕሪኡ ናብ ትግራይ ክምለስ እዩ ካብ ትግራይ ከዓ ናብ ኣምሓራ ክምለስ እዩ ስለዚ ናይ ብልፅግና ንኤርትራ ክሃርም ወይ ከዓ ብልፅግና ንትግራይ ክሃርም ብልፅግና ንኣምሓራ ክሃርም ምዃኑ እዚ ኣስሚሮምሉ ኣለዉ በቲ ካልእ ወገን እውን ከምኡ እዩ ዝመስል ዘሎ እቲ መግለፂታት ናይ ጀነራላት ናይ ትግራይ ክሰምዖ ከለካ ናይ ደብረፅዮን ከምኡውን የማነ ገብረ መስቀል ዝብሎ ዘሎ ናብኡ ዝመፅ እዩ ምናልባት ኣብቲ ናይ ኤርትራ ከም ዝበልካዮ ኤርትራ ርእሳ ከመይ ጌራ ከም ትከላኸል ትፈልጥ እያ እዚ ብልፅግና ዝብሎ ዘሎ ንዕቀት ኣብ ልዕሊ ህዝቢ ኢትዮጵያን ኣብ ልዕሊ ህዝቢ ዓለምን እዩ ክብል ገሊፅዎ ኣሎ ከምቲ ዝተባህለ እውን ከም መንግስቲ ነቲ ፅምዶ ኣዊጆም ኣይገልፅዎን እዮም እንታይ ደኣ ከምቲ ዝተባህለ ብመገዲ ካድረታት ብኣወል ስዒድ ብገለ ኣቢልካ እዩ ዝግበር ኣብ ባይታ ግን እቲ ምንቅስቃስ ከም ዘሎ የሪአካ እዩ ብፍላይ እቲ
ብወገን ትግራይ ዝወፅእ ዘሎ መግለፂ ብወገን ጀነራላት ካብኡ ናብኡ ከዓ ጀነራል ዮሃንስ ወልደ ጊዮርጊስ መዲድ ተሪኢኻዮ ዝበሎ ብልፅግና ቁፅሪ ሓደ ፀላኢ ናይ ህዝቢ ትግራይ እዩ ህዝቢ ትግራይ ከዓ ቁፅሪ ሓደ ፀላኢ ናይ ብልፅግና እዩ ክብል ከሎ ፅቡቅ ገይሩ ኣስሚሩሎ ኣሎ ማለት እዩ ኣብቲ ናይ ሕወሓት መግለፂ ከምቲ ዝበልካዮ ልኡላውነት ናይ ትግራይ ክረጋገፅ ህዝቢ እቲ ዝተመዛበለ ህዝቢ ናብ ቦትኡ ክምለስ እቲ ምምሕዳር ናይ ትግራይ እውን ናብ ቦትኡ ክምለስ ግዝኣታዊ ሓድነት ናይ ትግራይ ክረጋገፅ ዝብል ኣብ ውዕል ፕሪቶርያ ዝተፈረመ ንሱ ስለ ዘይተተግበረ ሕወሓት ንብልፅግና ኣይኣምኖን ዘሎ ኣነ ካብኡ ሓሊፉ ግን መሰረታዊ ፍልልይ ዘሎ ይመስለኒ ብልፅግና ሳብ ልዕሊ ህዝቢ ትግራይ ኩናት ኣውጅ እዩ ምናልባት ኤርትራ ኣትያ ክትከውን ፋኖ ኣትዮም ክኾኑ ክእሉ ግን እቲ ቀንዲ ኩናት ናይ ብልፅግና ኩናት እዩ ኣብ ልዕሊ ሕወሓት ኣብ ልዕሊ ህዝቢ ትግራይ ስለዚ ህዝቢ ትግራይ ወይ ከዓ መሪሕነት ናይ ትግራይ ኣብ ልዕሊ ብልፅግና ኣብ ልዕሊ ዶክተር ኣብይ ኣሕመድ እምነት የብሉን ብሓፈሽኡ ናብ ህዝቢ ትግራይ ተሪኢኻያስ ኣብታ ኢትዮጵያ ትበሃል ሃገር እምነት ዘለዎ ኣይመስለንን ንግዚኡ ምናልባት ኣብ ወረቐት ተሪእናዮ ትግራይ ኣባል ናይ ኢትዮጵያ ኣካል ናይ ኢትዮጵያ እያ ግን ህዝቢ ትግራይ ምዝ ዝሓለፈ ናይ 2 ዓመት ካብኡውን ሕጂ እውን ዝቕፅል ዘሎ ትዕፅዋን ክባን ብተዘዋዋሪ መገዲ ይቕፅል እዩ ዘሎ ኣብ ልዕሊታ ኢትዮጵያ ትበሃል እምነት የብሉን ምናልባት ፅንሒልና ክንሪኦ ንኽእል ንኸውን እቶም ከም በዓል ጌታቸው ኣሰፋ ጌታቸው ረዳ ገብሩ ኣስራት ጀነራል ጻድቃን ኣብ ምስ ብልፅግና ተሓቂፎም ኣብ ልዕሊ ህዝቢ ትግራይን ኣብ ልዕሊ ኤርትራን መግለፂ ዝህቡ ዘለው ካብ ህዝቢ ትግራይ እቲ ማሕበራዊ ሰረቶም ዳርጋ እናጥፍኡ ዝኸዱ ዘለው መስለኒ ሕጂ ናይ ህዝቢ ትግራይ መሰረታዊ ሕቶ ኣሎ ኣብ ትግራይ ምስ ኢትዮጵያ ድያ ክትከውን ናፃ ሃገር ድያ ክትከውን ዝብል ምናልባት እዚ ናይ ማንታ ተሓሳስባ ወይ ከዓ ዘይተፈትሐ ግድል እዚ ኣብ ሕወሓት እውን ዝነበረ እዩ ግን ብናተይ ኣረኣያ ኣብይ ኣሕመድ ነዚ ግድል እዚ ኣብ ምፍታሕ ዝሓገዘ መስለኒ ምክንያቱ ኣብ ልዕሊ ትግራይ መጥቃዕቲ ክፍፅም ከሎ ሞኸኣ ኢትዮጵያውያንን ዘኢትዮጵያውያን ኣኻኺቡ መጥቃዕቲ ክፍፅም ከሎ ነቲ ግድል እቲ ንተጋሩ ወይ ከዓ ንሕወሓት ክፈትሖ ዕድል ዝሃቦ ይመስለኒ ርግፅ ኣይተፈትሐን ዘሎ ኣብዚ እዋን እዚ ግን ከም ኣተሓሳስባ ከም ማሕበራዊ ስነ ልቦና ከም ኣረኣእያ ህዝቢ ትግራይ ኣብታ ኢትዮጵያ ዝበሃል እምነት ዘሕደረ ኣይመስለንን ብኡ ከዓ ሓንሳብ ምስ ኤርትራ እቲ ፅምዶ ብወገን ኤርትራን ትግራይን ክትሪኦ ከለካ ሕጂ ብወገን ኤርትራ ዝያዳ ስልታዊ ይመስል ብወገን ትግራይ ግን ናብ ህዝቢ ክወርድ ንቡር ወይ ከዓ ዘላቂ ዝምድና ክህሉ ዝደልዩ ይመስለኒ ስለዚ ዜርካ ኣብቲ ማእከል ዘሎ ናይ ትግራይን ናይ ኣምሓራን ሓይልን እዚ ፅምዶ ክቕፅልን ከይቅፅልን ወሰንቲ ይመስሉኒ ኣብ ወቅቱ ስኸላ ቅድም ዕድል ክበካ ሰንጋል ቅድሚ ሓንቲ ነጥቢ ቅድም እቲ ናይ ፋኖ ምንቅስቃስ ከመይ ትሪኦ ንስብል ኣብ ርእተይ ፍልይ ዝበለት ርእቶ ስለ ዘላትኒ ኣነ ፋኖ ገና ኣብ ጎሪላ ወርፌር ኣሎ እየ ዝብል ኣብቲ ናይ ቅድሚ ሕጂ ዝተፈልየ ነገር ገይሩ ኣይብልን እየ ብጎሪላ ወርፌር ናብ ኮንቬንሽናል ተለዊጡ ዝበሃል ዘሎ ሕጂ ኣብ ባይታ ከም ዝተለወጠ ምልክት ኣይረኣኹን ፅሕ ንምባል ኢለ ክልወጥ ግን ይኽእል እዩ ምስ ግዜ ክልወጥ ይኽእል እዩ እቲ ይኮንኩን ሕቶት ሳዕ ሎሚ ግን ዝረኣኽቦ ነገር የለን እቲ ናይ ጎሪላ ወርፌር ክጅምር ከለካ ብውሱን ዓቕሚ ብውሱን ደረጃ ውሱን መጥቃዕትታት እናገበርካ ትፅንሕ ምስ ግዜ እንዳዓበኻ ምስ ከትካ ግን ንባዕልካ ቁፅርካ እንዳወሰኸ ዘለካ ናይ ኩናት መሳርሒታት እንዳበዝሐ ኣብ ዝኸደሉ ግዜ ግን እቲ መጠኑ ግን ዓቢ እቲ ማግኒቱድ ግን ይዓቢ እዚ ንሪኦ ዘለና ብብዝሒ ከም ዘለዎም ናይ መተግበሪ መሳርሒታቶም ከዓኒ ካብቲ ዝነበረ ናይ ቅድሚ ክልተ ዓመት ዝቀየረ ምኳኑ ግን ኣመስኪሮም እዮም ሃሪሞም ቀጥቂዖም ዝማረኹ መሪኾም
ዝስለብ ሰሊቦም ይብሎት ከም ዘለዉ ጥራሕ እየ ዝርዳእ ስለዚ ካብቲ ናይ ጉሪላ ወርፌር ኣይወፁን ዝብል መረዳእታ እዩ ዘለና እቲ ካልኣይ ናብ ኮንቨንሽናል ከይከዱ ዝዕንቅፎም ዘሎ ዓበየ ትምህርትኮ ግን ኣይፈትሕዎን ምክንያቱ ናይ ወሎ ንበይኑ ናይ ጎጃም ንበይኑ ናይ ገለ እዮም ዝሰርሑ ዘሎ ብከምዚ ዓይነት ኣወዳድባ ናብ ኮንቨንሽናል ክኣትዉ ይኽእሉ እዮም ዝብል መረዳእታ የብለይ ስለዚ ናብ ከምኡ ከእትዎም ዝኽእል ጡም ዓቕምታቶም ኣብ ሓደ ምፅኦም ዝተውስኑ ቦታ ሒዞም ዝከላኸልሉ ዝኽእልሉ ቦታ ካዕ ዘይበፅሑ ናብ ኮንቨንሽናል ክኣትዉ ይኽእሉ እዮም ዝብል መረዳእታ የብለይ ስለዚ ዝሓለፈ 2 ዓመት ግን ኣብ ጉሪላ ወርፌር ጥራሕ ነይሮም ጥራሕ ዘይኮነ ግን ኩሎም ንሕድሕዶም ከዓኒ ተሃራርሙ ጀሚሮም ነይሮም እዮም ኣብ ነንሕድሕዶም ከቢድ ምትፈናን ነይርዎም እዩ ሕጂ ካብኡ ዝወፁ ዘለዉ ግን ይመስለኒ እንታይ መረዳእታ ብውሕዱ ብድሕሪት መፂኡ ፋኖ ክሃርመኒ ዝብል ናይ ወሎ ፋኖ ኣይነበረን ሕጂ ኣብዚ ዝረኣናዮ እውን ተግባራት ኣይረኣና ስለዚ ተኣማሚኖም ብድሕሪት ንቅድሚት ፀላእ ጥራሕ ከጥቅዑ ዝኸድሉ ሰዓት ብድሕሪኡ ናብ ጎጃሙ ዳርጋ ክሰግር ዝደለየ መስል ከምኡ እንዳበለ ዝኸይድ ዘሎ መስል እሞ እቲ ዕባሊኦም ዘገምታዊ እዩ ዘሎ ግን እንዳማዕበሉ ይኸዱ ከም ዘለዉ ግዜ ክወስደሎም ዝኸውን ግን ይመስለኒ ምክንያቱ ኣብ ሓደ ኮማንዲንግ ፖስት ክሳዕ ዘይመፁ ናብ ኮንቨንሽናል ወርፌር ክቅየሩ ዘለዎም ዕድል ፀቢብ ኮይኑ ይስማዓኒ እዚኣ ብዛዕባ እታ ናይ ፋኖ ምንቅስቃስ ናይ ፋኖ ምንቅስቃስ ነቲ ሰራዊት ናይ ብልፅግና ሾክ ፈጢሩሉ እዩ ሾክ ፈጢሩሉ ጥራሕ ዘይኮነሲ እንታይ ቃል ኢና ክንጥቀም ንኽእል ከምዚ ብሂማናይዝ ገይርዎ እዩ ምሳለተ ንብልፅግናሲ ወያኔ ዝብል ዝነበረ ኣክንዲድዎ እዩ ኣይዲ ማናቱ ተማሪኾም ብዙሓት ገለ ኮይኖም ጣዕሳዕ ዝሓፍር ክዳኑ ከም ዝቐልዕ ዕዳርጋ ገይሮም እዮም ኣጋሊፆም እዮም እቲ ሓይሊ ናቱ ክንዲዚ ከምዘይኮነ ስለዚ እዚ ንባዕሉ ነቲ ማእኸላይ መንግስቲ ኣካይድኡ ከተሓራሪ ዝብሎ ዝነበረ መፈክራት ንክቅይድ ምክንያት ኮይኑ ዝብል ግን መረዳእታ ኣለኒ ኣብተን ተደጋጋሚ ጥርዓናት ዝብላ ዝነበራ እንትዳር ኢኻየን ኣብዛ ናይ መወዳእታ ጥርዓን ዘላ ዝገበርዋ ጊዜኦም ዲሜጥሮስ ዝፀሓፋ ናብ ውድብ ሕቡራት ሃገራት ተሪእኻ ልዝብ ዝበለት እያ ኣብ እሲኡ ግን ሶሉሽን ከማን ዘለዋ እንታይ ትብል ምሳሌ ካብቲ ሶሉሽን እዚ ክንወርር ኢና ጥራሕ ኣይኮነን ብሰላማዊ መንገዲ ባሕሪ ክንረክብ ኢና ኣይኮነን እንታይ ኢሎም ኢንሽናላይዝ ዝኾነ ኢኮኖሚክ ኢንቴግሬሽን ክህልወና ንደሊ ኣለና ኢሎም ኢንተርናሽናል ኮሚኒቲ ብናን ኤርትራን ፕሬሸር ገይሩ ኣብቲ ገዛ የእትዩ ናብዚ ኢንሽናላይዝ ዝኾነ ኢኮኖሚክ ኢንቴግሬሽን ክንኣቱ ይሕግዘና እዮም ዝብሉ ዘለዉ ስለዚ ትካላዊ ኣሰራርሓ ዘለዎ ግን ቁጠባዊ ውህደት ኣብ መንጎ ኤርትራን ኢትዮጵያን ናብ ዝብል ይኸዱ ኣለዉ እቲ ትማሊ ዝፍክርዎ ዝነበሩ ኣብ ባይታ ከተግብርዎ ዘይክእሉ ምዃኖም እንዳተረድኡ ዝኸዱ ኮይኑ ስማዓኒ ንዓይ ይኽብል ደለ ኣንተወይ እንታይ ደ ነይረ ተደጋጋሚ ጥርቃም ምግባር ስትራቴጂ እዩ ናይ ዲፕሎማሲ ስትራቴጂ እዩ ጥባሕኑ እኮ ነብሰይ ዝከላኸል ዘለኹ ክትብል ክፅቢቕ እዩ ዝሕግዘካ ኣብ ዘልዕሊ ዝበልኮ ትትሕዝትኡ ኣትየ ክሪኦ ክደሎ ከለኹ ግን ኮኖም ከማን ዝቕይሩ ዘለዉ ኮይኖም ተሰሚዖምኒ ባይታ ክረግፁ ይጅምሩ ከም ዘለዉ ስኢሎም ከም ባብልስ ኣብ ኣየር ኮይኖም ፈኪርካ ድላይካ ትገብር ዘይከኣል ምዃኑ ክርድኡ ዝጀመሩ ኮይኑ ተሰሚዑኒ ክብል ስለ ዝደለኹ እየ እታ ናይ this was the right time እዚ ናይ ፋኖ ምስ ተጀመረ ኣወሎ እንተ ደኣ ፅምደሉ ኮይኑ ናይ ብሓቂ ናይዞም ንብሎም ዘለና ሓይልታት ናይ ኤሪትራ ናይ ትግራይ ገለመለ እንታይ ኮይኖም ትግራይ መፅኦም ትማሊ ዘይሓገዝዎም ንዕኦም ስለምንታይ ትግራይ ብብዝሒ እንተትመፅእ ውጢፉ ናብ ኮንቬንሽናል ክልወጥ ኣይምክኣለን ዶ ነይሩ ኣይረኣናዮን ኣብ ባይታ ዝረአ ነገር ከምቲ ሓዊ ዶክተር መብራህቱ ዝበሎ ግን ናይ ስትራቴጂ ከመይ ገይሮም ክዋድኡ ከለዎም ኣበይ እቲ ኩናት ኣበይ ክኸውን ከም ዘለዎ ኣብ ወሎ ክኸውን ከም ዘለዎ ምግባር ግን ኣይኮነን ናይ ትግራይ ናይ ኤሪትራ ኢት ከም ዘለዎ እውን ይረኣየካ ምክንያቱ ናብ ዓሰብ ገፆም ከይኸዱ ስሒቦሞም እዮም ስለዚ ቤስ ስትራቴጂ ዋላ ሓንቲ ፀገም የብሉን ኤሪትራ ከምኡ ክትሳተፍ ኣነ ነብሲ ምክልኻል ስትራቴጂ ኮይኑ እዩ ዝረኣየኒ
بمسارته أنا بلتي أكلت بإثيوبيا إريترا نفسهم مخلخال إلى كينات وجوزنا إثيوبيا نمورا إلى تجوزنا بفلتي بيت من ربحان إلهم زجوروس الذي يكونوا كينات أو يبل زبلي مرقسي فلتي حتى أنياتات يكونوا عبايتا خفتح زي أجم يلن سلامتي عنا كينات زخود زلو زبلي زلن دون أنت دعا كلتي يكونوا على حد كوينو هذا قلنا كينات كيفحل هو استراتيجي متقامو عليه ندقة فيه بتاعتي كم دو تهدر أنا هو تهدر استراتيجيست يكون مدقفكو راح ياخذ الجميع زمان أخبرتها ولا أنت زي بالله ስለዚህ እቲ ዝምድናታት ናይ ፅምዶ ዝበሃል ዘሎ ግን ገና ኣባይታስ ኣይረኣናዮን ይኽብል ዘ ሶማልያ ነራታ ዞ ሞስት ኢፌክቲቭ ኣርባዒት ክትከውን ትኽእል ቁምዶ ሓጊዞም ንፋኖ ምምፃእ እያ ኣይኮነን ናይ ትግራይ እተን ካልኦት ፋኖታት ከማን ወሎ መፅንሲ ዝርአ ደገፍ ኣይገበራን ስለዚ እቲ ፅምዶ ዝብልዎ ዘሎ ናይዘን ሰለስቲአን ሓይልታት ዶ ናይ ሰሜን ተሓዋኻኺቦም ከጥፍኡና ደልዮም ዘለዉ ዝበሃል ካብ ፅውፅዋይ ሓሊፉ ኣባይታ ክሳብ ሕጂ ኣይረኣናያን ካብ መፈክር ሓሊፉ ካብ ምሻለካ ስሎጋንስ ሓሊፉ ኣባይታ እትግበር ክሳብ ሕጂ ብዙሕ ዝተረኣየ ኣይመስለንን እዚ ማለት ግን ፅባሕ ኣይትግበርን እዩ ኣይኮንኩን ዝብል ዘሎ ክሳብ ሕጂ ግን ዝተረኣየ ነገር የለን ንምባል ኢለ أبا ምናልባት ሳምሶን ንእሽተይ ኣብታ ናይ ፋኖ ካብቶም ፋኖታት እቶም ቀንዲ ንብልፅግና ፀገም ኮይኖም ዘለዉ እቶም ናይ ጎጃምን ናይ ወሎን እንዲኦም እቲ ናይ ጎንደር ፋኖ ክሳብ ሕጂ ዳርጋ ሕብረት ኣይረኣያን ዘሎ ክልተ መራሕቲ እቲ ሓደ ብእስክንድር ነጋ ዝምራሕን በቶም ካልኦት ዝምርሑን ኩሉ ግዜ ምፍልላይ ኣለዎም ኣብ መንጎኡ ከዓ እቲ ናይ ተከዘ ሓይሊ ወይ ከዓ ናይ ዝተከዘ ዘብ ዝበሃል ከዓ እሱ ከዓ ምስ ብልፅግና ዝደናገፅ እዩ ሕጂ ንኣብነት ቅድሚ ሕጂ ብዙሕ ሓይሊ ሰብ እኳ እንተነበሮ ኣብዚ እዋን እዚ ግን ብቐዳማይ ኣኼባ ገይሮም ነይሮም ምስ ኣብይ ኣሕመድ ሕጂ ብልፅግና ነቲ ናይ ተከዘ ሓይሊ ብበዓል ደመቀ መኮንን ዝምራሕ ባጀት ክስልዓሉ እውን ይምድብ ከም ዘሎ እዩ ዘርኢ ሕጂ ንሕበራን ነቲ ወልቃይት ፀገደን ንዑ ነፂልካ ንናይ ጎንደር ፋኖ ካብቶም ካልኦት ፋኖታት ንኣብነት ሓደ ዶ ክፈላለ ካብቶም ናይ ወሎን ናይ ጎጃምን እውን ክንፀል ነቲ ናይ ተከዘዘብ ደጊፍካ ከዓ ኣንፃር ኤርትራን ኣንፃር ትግራይን ከም ዝኸውን ምግባሩ ካብቲ ናይ ብልፅግና ስልቲ እዩ ስለዚ ካብቲ ከምቲ ዝተባሃለ ካብቲ ብድሆታት ናይ ፋኖ እቲ ናይ ጎንደር ኣብ ማእከል ስለ ዘለዎን ጎጃምን ወሎን ስለ ዘራኽብ እቲ ናይ ጎንደር ክትፍታሕ ወሳኒ ትመስለኒ ተዘየሎ ብልፅግና ነዚኣ ከም ውሻል ወይ ከዓ ከም ንፋኖ ከም መዳኸሚት ነጥቢ ገይሩ ዝርያ ካብኡ ሓሊፉ እውን ኣብ መንጎ ትግራይን ኣብ መንጎ ፋኖ ወይ ከዓ ኣብ መንጎ ምሓራን ፅምዶ ከይህሉ ካብቲ ዝጥቀመሉ መገዲ ምክንያቱ ተደኣ ናይ ትግራይ ምምሕዳር ክምለስ ኮይኑ እዚ ናይ ደመቀ ኮሎኔል ደመቀ ሓይሊ ክሰዓር ኣለዎ ማለት እዩ ስለዚ ብልፅግና ነዚኣ ከም ስልቲ ሒዝዋ ዝጥቀመላ ዘለዎ ኮይኑ ስምዓኒ ምናልባሽ ኣብኡ ሓደ ዘይምትእምማን ከሉ ይኽእል እንድዩ ኣብ መንጎ ትግራይን ኣብ መንጎ ናይ ኣምሓራ ሓይልታትን ንባዕሉ ዘይምስምማዕ ዘይምትእምማን ከሉ ይኽእል እዩ እቲ ዘይምትእምማን እቲ ከዓ ንክሳብ ሕጂ ብሓደ ዘየስርሖም ዘለዎ ኮይኑን ኣይስማዕኒ እዩ ምክንያቱ ክልቲኣቶም ብሓደ እንድሕር መፂኦም ኣዲስ ኣበባ ናይ ምእታው ተኽእሎ ዝለዓለ ክህልዎም ይኽእል እዩ ኣዲስ ኣበባ 4 ኪሎ ከይዶም መን እዩ ዘመሓድር ዝብል ኣብኡ ክልቲኣቶም ዘይምስምማዕ ከም ዘህሉ እዚ ርዱእ እዩ ምናልባሽ ብሽምግልና ናይ ኤርትራ ኣብኡ እንታይ ክግበር ከኣል ኢልካ ክሕሰብ ይኽእል እዩ ሰላም ተኸታተልቲ ዛቻነ